ከም ኣካል ናይቲ መነባብሮ ዜጋታቱ ንምምሕያሽ መንግስቲ ዝገብሮ ዘሎ ጻዕሪ፣ ኣብ ምምሕዳር ከባቢ እምባትካላ ዝተዋደደ ፕሮጀክት ጽሩይ ዝስተ ማይ ኣብ መነባብሮኦም ዓቢ ደገፍ ኮይንዎም ከም ዘሎ ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ዝሓለፈ 22 ናይ ናጽነት ዓመታት ብዝተዋደደ ትካላት ማሕበራዊ ኣገልግሎት ኣብ መነባብሮ ህዝብን ምምዕባል ከባቢታትን ርኡይ ለውጢ ከም ዘምጸአ ብምሕባር፣ ምምሕዳር ዞባ ሰሜናዊ ቀይሕ ባሕሪ ምስ መሻርኽቱን ህዝብን ብምትሕብባር ንዝገብሮ ዘሎ ጻዕሪ ሞጊሶም። ነባሪት ምምሕዳር ከባቢ እምባትካላ ወይዘሮ ዓቤት ስዒድ፣ ልዕሊ 5 ኪሎ ሜተር እናተጓዕዙ ማይ ጓሪቶም ክሰትዩ ምጽንሖም፣ ከም ሳዕቤኑ ድማ ከቢድ ሃልኪ ከም ዝነበሮም ብምጥቃስ፣ ነቲ ብኸቢድ ወጻኢታት ዝተዋደደሎም ፕሮጀክት ኣብ ምዕቃብን ምክንኻንን ክነጥፉ ምዃኖም ኣረዲኦም። ካብ ኮሚቴ ማይ ኣቶ ተኪኤ ግርማጽዮንን መምህር ሃብቶም ብርሃንን ብግድኦም፣ ማሕበራዊ ድሕነትን ጥዕናን ዜጋታት ንምውሓስ ዝውሰድ ዘሎ ስጉምቲ ጽቡቕ ውጽኢት ይርከቦ ከም ዘሎ ብምብራህ፣ ኣብ ከባቢኦም ኣርባዕተ መዐደሊ ንቑጣታት ተዋዲደን ብቐረባ ጽሩይ ዝስተ ማይ ክረኽቡ ምብቅዖም ርግኣት ከም ዝፈጠረሎም ገሊጾም። ኣካያዲ ስራሕ ምምሕዳር ከባቢ እምባትካላ ወይዘሮ ኪሮስ ገብረብርሃን ድማ፣ እቲ ዝተዋደደ ፕሮጀክት ኪንዮቲ ምንጪ ውሑስን ጽሬቱ ዝተሓለወ ማይ ምዃኑ፣ ኣብ ተምሃሮን ደቂ ኣንስትዮን ክፈጥሮ ዝጸንሐ ድኻም እውን ፍታሕ ብምርካቡ፣ ኣብ ንጥፈታቶም ሓጋዚ ኮይኑ ከም ዘሎ ኣብሪሀን። ምምሕዳር ከባቢ እምባትካላ ልዕሊ 300 ስድራ ቤታት ዝነብርኣ ሓንቲ ካብ 17 ምምሕዳራት ከባቢ ንኡስ ዞባ ጊንዳዕ እያ። ዝኸበርኩም ተኸታተልትና፣ ንሎሚ ምሸት ዝተዳለወ ዜናታት ኣብዚ ተዛዚሙ ኣሎ። ሰናይ ቅንያት ናጽነት።